الميلودي كان يدوركم كحد حتى ريموديل ما يدري نزع وتقوم لازم أرجع شلون شنو كشر حالنا Kau kasih كذي مش الكعبي جمال بس يعني كذي بالحال يشوف زمان هذا هو من فتح الشيء يقول نالبات الكويس اللي هو هذه الله
كم جتري وزلهم أبدي ناي إلكتريك زي 6 بحر ناي ستوف إلكتريك ستوف هذا كله بيجي بيجي رأينا وين أمب مالتي ستوف واير نزل على نخا 14 ناي نبعت وتكمله زي بروز رأينا زلها 14 ناي سويتش مولع مالتي هذا هو اللي أنا بتخطف كله استقلالي أنجل ويكاب تحكي كله يشتغلناهم هو اللي أنا بس نتوقف نخيل كم نخيل كمان وايري مالتي so كوفز جنبرة بتاعي وحد جنبرة في هذا الرنج مسمار تهينا أب جزاء من بريء مبينا so أقول بطن هذين على فاميلي من هالكوينا زي كم إكسترا روم كنت كمان نخيلنا كل نهرب يوم لا دكنا نهرب يوم كم استديو خنت كمان نخيل كم نهر كوينا كاش فلو كبار سمينا لنا كاش فلو مالكا تجزا تخارج ورحاول إنكم كم زخيلنا كوينا كم زجرنا دالنا كنا بنا نخيل مالك so أنا جنت فلو ويكال شرح مسرح هذا كاوس للقناة زي كونستراكشن إذا تجمع رحشة زود كنا تخلي مالك إذا تعبي لذي لا يستحق من الناس ما يدرين له درين مثل ما يرشح كذا هو ما نجي بس ما ينسبج لاين على مسمر ما يجي بيخيله ظهرين ده ينقبر لكن إنسليشن نقبره إنسليشن من نهرينها ما يأكله ما يفايرله ما يتمبر كارله ظهرين موتن كراهه له ما يدمج كراهه له ما يكون ما يدهن كراهه له ስለዚህ ድምጽን ምን ታይዞን ፍሎር ለራስ አድርገው እና ታህታዊ ክፍል ስለዘሎ ወላ በሆነ ነገር እናደርጋ ድምጽ ይሰማል ሰንታይ እንገብራለና ኢንሱሌሽን ኤኮ ካንስሌሽን ዘለው እንዳለ ተጣውና ኢንሱሌሽን ለድምጽ ይስፋል ማለት ነው በሆነ ነገር ወዲኦ አክንዲ ድምጽ ሳይን ሰማው አንነሰ ድምጽ ይስማል ማለት ፈራሃን ዘሐለ ዘሐለ ወጣት ሆነ ነው على حد التمبريتشر بحق زنايو ማለት
مسمارات ናይ ቀደም ዝነበረ ናይ ሓደ ናይ ስዊች ኮንትሮል ዝነበረ እዩ ንዕኡ ሕጂ ምስ ተሓድሽ ብፍላይ እናተይ ክሰርዐልና ማለት እዩ ምክንያቱ ናይ ቀደም ካበይ ከም ዝወሰድዎ ስለዘይፍለጥ ምስ ተሓድሽ ናተይ ከዓ ክህወሰኒ ዘለኹ ማለት እዩ ስለዚ ምክንያት ከምኡ ዝጠቕመካ ሕጂ ንምንታይ እዩ እናተቃላየን እንድሕር ኮይኖም ካበይ ከም ዝወፅእ ናበይ ከም ዝኸይድን ትፈልጦ ኢኻ ማለት እዩ ካልእ ዝገበርዎ ኮይኑ ግን ከምዚ ጃንክሽን ቦክስ ኣለኹም እዚ ጃንክሽን ቦክስ ዝበሃል ናይ ምንታይ እሱ ናይ ዝተፈላለየ ይመፅእ እሞ ካብኡ ፓወር ወሲድካ ናብቲ ሓደ ኮኔክት ማለት እዩ ዝበዝሕ ግዜ ሕጂ ናይ ገዛኹም ማይክሮዌቭ ክትውልዑ ከለኹም ወይ ማይክሮዌቭ ወሊዕኹም ዝኾነ ናይ ኤሌክትሪክ ሳይን ተጠቒምኩም ዝጠፍኣኩም እንድሕር ሃልዩ ኮይኑ እሱ ምክንያት እንታይ ይመስለኩም ሕጂ ከምዚ ዓይነት ዘሎ ጃንክሽን ቦክስ ክንዲ ካብቲ ሜይን ላይን ዝውሰድ ካብዚ ላይን እዚ ወስዱ እሞ በዚ እንድሕር ናይ ክሽነ ኣሎ ኮይኑ በዚ ሓደ ሳይድ ከዓ ናይ ሳሎን እንድሕር ሃልዩ ኮይኑ
ተወልዕ ብሓደ ግዜ ሞኻ ተወሳኺ ከዓ መንሸኻ ናብ ካልእ ቦታ ከዓ ካብዚኣ ወሲደ እንተልከይደ እንታይ ይኸውን ኦቨርሎድ ይኸውን እሞ እቲ ፓወር ክበፅሖ ከሎ ይጠፍአና ማለት እዩ። ስለዚ ዝኾነ ነገር ዝተሰርሐ እዚ ወይ ከዓ ጃንክሽን ቦክስ ዘለዎ ካብኡ ክወስድ ኣይድልን እየ። እንድሕር ካብኡ ወሲደ ድማ ምስቲ ኣነ ፓወር ዝገብሮ ክጠፍእ እዩ ማለት እዩ። ስለዚ እቲ ዝሓሸ ኣማራፂ ናቱ ናይ በይኑ ላይን ክትገብሮ ከለካ ዝበለፀ ማለት እዩ። How is looking the garbage? እዚ ይመስል ምናልባት ሎሚ ናይ መጀመርያ ናይ መፈተንታ ኣብ ቀፃሊ ከም ዝናገርኩም ክሰርሕ ከለኹ ኣብ ሰርሖ ስራሓት ናባኹም ሸር ክገብሮም እየ ተስፋ ይገብር። ከዓ ንፁር ወይ ከዓ ድምፂ እኹል ድምፂ ዘለዎ ንፁር ቪድዮን እንድሕር ዝወፅእ ኮይኑ ኣብ ቀፃሊ ክሰርሕ ከለኹ ከም ዝናገርኩ ክወፅእ እየ። ዝተረፈ ሰላም ሓደሽቲ እንድሕር ኮንኩም ኣብዚ ዘቕርቦ እንድሕር ሃልዩ ኮይኑ ኩሉ ግዜ ስራሓት ናይ ገዛ እየ ዘምፅእ ኣብ ገዛ ዝጥቀመሎም መሳርሒ ኮነ ወይ ከዓ ንገዛ ዘድልዩና ማለት እዩ። ስለዚ ንሎሚ ኣብዚ ከኣኽለኒ ኣብ ቀፃሊ ግን ብካሊእ ክመፀኩም እየ። ሰላም